ማሕበር ስነ ጥበባውያን ኤርትራውያን ደለይቲ ፍትሒ ቆይሙ። ኤርትራውያን ተቐዳደምቲ ኣብ ዙር ሩዋንዳ ኣንጸባራቒ ዓወታት የመዝግቡ። ጳጳሳት ካቶሊካዊት ቤተ ክርስቲያን ኢትዮጵያ ናብ ኤርትራ ከይኣትዉ ተኸልኪሎም። ሰላም ክቡራት ተዓዘብትና። ንኤርትራን ዞባናን ዝድህስስ ሰሙናዊ ፍጻሜታት፣ ብዘይካዚ ስዑድ ዓረብ እተበግሶ ዘላ ንምምስራት ቀይሕ ባሕሪ ዘዋስነን ሃገራት ዝሓቁፍ ቆንስል ሕብረት ኤውሮጳ ብሓጎስ ተቐቢልዎ። ኤርትራ ካብ ኢማራት ናብ ጀነራል ሓፍታር ንዝለኣኽ ኣጽዋር መሰጋገሪት ትኸውን ኣላ ተባሂሉ። ሕቡራት ኢማራት ዓረብ ንኢትዮጵያ 100 ሚልዮን ዶላር ብመልክዕ ልቓሕ ሂባ ዝብልን ካልእን ኣርእስታት ክንድህስስ ኢና። ፓሪስ ካብ ዝርከብ ስቱድዮና ምክትታልኩም ብኽብሪ ዝዕድም ኣማኑኤል ግርማየ። ካብ ዝተፈላለያ ሃገራት ዓለም ኣብ ስዊዘርላንድ ዋዕላ ንምክያድ ዝተኣኻኸቡ ኣብ ስነ ጥበብ ዝነጥፉ ኤርትራውያን ማሕበር ኣቑሞም። እዞም መብዛሕቶም ኣብ ደርፊ ዝነጥፉ ስነ ጥበባውያን በብውልቆም ዘካይድዎ ዘለዉ ጻዕርታት ዝነኣድ እኳ እንተኾነ፣ ሓቢርካ ምስራሕ ግና ኣብቲ ኣብ ኤርትራ ፍትሒ ንምንጋስ ዝካየድ ዘሎ ቃልሲ ኣገዳሲ ኣበርክቶ ከም ዝህልዎ ኣብ ዘካየድዎ ዋዕላ ደምዲሞም። ኣብቲ ቦታ ዝተረኽበ ጋዜጠኛ ቢንያም ስምኦን ዝርዝሩ ከቕርበልና እዩ። ካብ መላእ ዓለም ዝተኣከቡ ኤርትራውያን ስነ ጥበባውያን ማሕበር ንምቋም ኣብ ስዊዘርላንድ ዋዕላ ኣካይዶም። ኣብዚ ብዓይነቱ ንመጀመርያ ዝኾነ መስራቲ ኣኼባ ስነ ጥበባውያን ካብ ዝተፈላለዩ ዕድመን ጾታን ከምኡውን ገዳይምን ሓደስትን ሰብ ሞያ እቲ ዓውዲ ዝተሳተፍዎ ኮይኑ ብዓወት ከም ዝተዛዘመ ተገሊጹ። ኣብ ህዝቢ ኤርትራ ዝወርድ ዘሎ ኩሉ ዓይነት ኣደራዕ መኸተምታ ክግበረሉን ራህዋን ቅሳነትን ክሰፍን ኩሉ ደላይ ፍትሒ ሓቢሩ ክቃለስ መሪሕ ተራ ክጻወቱ ግና ብማሕበር ክጥርነፉ ኣድላይ ከም ዝኾነ ተሳተፍቲ ይገልጹ። ወደብቲ ናይቲ ማሕበር ንሬድዮ ኤረና ኣብ ዝሃብዎ ቃል፣ ምምስራት ማሕበር ስነ ጥበባውያን ካብ ዝሕሰብ ክሳብ ኣብ መፈጸምታ ዝበጽሕ ከቢድ ማሕለኻታት ከም ዝሰገረ ድሕሪ ምጥቃስ፣ እቶም ስነ ጥበባውያን ኣብ መላእ ዓለም ፋሕ ኢሎም ምህላዎም ሓደ ካብቲ ጸገማት ምዃኑ ኣብሪሆም። ኣብቲ ብውዕዉዕ መንፈስ ዝተኻየደ መስራቲ ኣኼባ፣ ቅዋም ማሕበር ንምንዳፍ ሰፊሕ ዘተን ክትዕን ተኻይዱ። ኣብ መወዳእታ ኸኣ ሸውዓተ ዝኣባላታ ፈጻሚት ሽማግለ ተመሪጻ። ንሕግታትን መምርሒታትን ማሕበር ብዝምልከት ኣብ መንጎ ኣባላት ዝነበረ ናይ ኣረኣእያ ፍልልይ፣ ዴሞክራስያውን ግሉጽነትን ብዝዓሰሎ ኣገባብ ክትዓት ብምክያድ፣ ተጋባእቲ ኣብ ፍልልያትና ዘሎ ረብሓ ዝያዳ ፍቕርን ምትሕልላይን ዝፈጥረልና መድረኽ ኮይኑልና ብምባል፣ ብሕጂ እውን በብእዋኑ እናተራኸቡ ራእይ ማሕበርን ህዝቢ ካብኦም ዝጽበዮን ንምምላእ ኣበርቲዖም ከም ዝሰርሑ ቃል ኣትዮም። ኣብ መኽፈቲ እቲ ጉባኤ ናይ ክብሪ ዕዱማት ገዳይም ስነ ጥበባውያንን መምሃራንን ኣብራር ዑስማን፣ ተወልደ ረዳን ንጉሰ ሃይለን ኣብ ዝሃብዎ ተመሳሳሊ መልእኽቲ፣ ማሕበር ስነ ጥበባውያን ምምስራቱ ብልቢ ከም ዘሐጎሶም ድሕሪ ምግላጽ፣ ተመክሮኦምን ኣባታዊ ምኽሮምን ንምልጋስ ወትሩ ድሉዋት ከም ዘለዉ ኣፍሊጦም። ኣብቲ ኣብ ስዊዘርላንድ ዝተኻየደ መስራቲ ማሕበር፣ ኣብ ዓባይ ብሪጣንያ ብዝቕመጡ ኤርትራውያን ስነ ጥበባውያን ዝተዳለዋ ክልተ ሓጸርቲ ድራማታት ክቐርባ እንከለዋ፣ ሓያሎ ግጥምታት እውን ብተሳተፍቲ ቀሪቦም። ኣብ ዙር ሩዋንዳ ምስ ሃገራዊት ጋንታ ኤርትራን ዝተፈላለያ ክለባት ዓለምን ተሓቒፎም ዝሳተፉ ዘለዉ ኤርትራውያን ተቐዳደምቲ ኣንጸባራቒ ዓወታት የመዝግቡ ኣለዉ። ካብ ሰንበት 23 ለካቲት ጀሚሩ ኣብ ዝካየድ ዘሎ ቅድድማት፣ ክሳብ እዚ ስቱድዮ ዝኣተናሉ ቀዳም 29 ለካቲት፣ ኤርትራውያን ተቐዳደምቲ ኣመዝጊቦምዎ ዘለዉ ዓወታት፣ ናትናኤል ተስፋጽዮን ብውሉል ግዜ ንዝመርሕ ዘሎ እትወሃብ ብጫ ማልያ፣ ከምኡ ድማ ጻዕዳ ማልያን ማልያ ብሉጽ ኣፍሪቃዊ ተቐዳዳማይን ክውንን እንከሎ፣ ዳዊት የማነ ብወገኑ ብቕጽበታዊ ውድድር ንዝዓብለለ ተቐዳዳማይ እትወሃብ ቀጠልያ ማልያ ሒዙ ይርከብ። ኣብ ኣስመራ ኣብ ዝተኻየደ ጽምብል 50 ዓመት በዓል ኪዳነ ምህረት ንምስታፍ ናብ ኣስመራ ዘምርሑ ጳጳሳት ካቶሊካዊት ቤተ ክርስቲያን ኢትዮጵያ ኣብ ማዕርፎ ነፈርቲ ኣስመራ ድሕሪ ምብጻሖም ከም ዝተኸልከሉ እታ ቤተ ክርስቲያን ኣብ ዘርግሓቶ መግለጺ ወቒሳ። ዝርዝሩ ክቐርብ እዩ። ጳጳሳት ካቶሊካዊት ቤተ ክርስቲያን ኢትዮጵያ ናብ ኤርትራ ከይኣትዉ ከም ዝተኸልከሉ ቤት ጽሕፈት እታ ቤተ ክርስቲያን ኣብ ዝዘርግሓቶ መግለጺ ኣመልኪታ። ብመሰረት እቲ መግለጺ፣ ብፁዕ ካርዲናል ብርሃነ የሱስ ሊቃነ ጳጳሳት ዘካቶሊካውያን፣ ፕሬዚደንት ጉባኤ ጳጳሳት ኢትዮጵያን ሰብሳቢ ኮሚሽን ሃገራዊ ዕርቅን ሰላምን ኢትዮጵያን ጳጳስ ብፁዕ ኣቡነ ሙሴ፣ ከምኡ ድማ ጸሓፊት ቤት ካቶሊካዊት ቤተ ክርስቲያን ኢትዮጵያ ኣባ ተሾመ ፍቕሬን ዝርከብዎም ልኡኽ ጳጳሳት ካቶሊካዊት ቤተ ክርስቲያን ኢትዮጵያ፣ ኣብ መበል 50 ዓመት ጽምብል ኢዮቤል ክብረ በዓል ኪዳነ ምህረት ኣስመራ ንክሳተፉ ሊቀ ጳጳስ ዘመንበረ ኣስመራን ፕሬዚደንት ጳጳሳት ካቶሊካዊት ኤርትራን ብፁዕ ኣቡነ መንግስተኣብ ብዝገበሩሎም ዕድመ መሰረት፣ ብ22 ለካቲት ናብ ኤርትራ እኳ እንተምርሑ፣ ኣብ ማዕርፎ ነፈርቲ ኣስመራ ን16 ሰዓታት ተታሒዞም ድሕሪ ምጽናሕ ናብ ኣዲስ ኣበባ ክምለሱ ከም ዝተነግሮም ጠቒሱ። መግለጺ ካቶሊካዊት ቤተ ክርስቲያን ኢትዮጵያ ብተወሳኺ፣ እቶም ጳጳሳት ኣብ ማዕርፎ ነፈርቲ ኣስመራ ኩሉ ቅጥዕታት ኣማሊኦም ንሓደ ወርሒ ዘጽንሖም ቪዛ ተዋሂብዎም ከብቅዕ፣ ድሒሩ ግና ካብ ላዕሊ ብዝመጸና ትእዛዝ ናብ ኤርትራ ክትኣትዉ ኣይንፈቅድን ኢና ከም ዝተባህሎም ኣገንዚቡ። ኤርትራን ኢትዮጵያን ርክብ ሰላም ጀሚረናሉ ኣብ ዝበሃለሉ ዘሎ እዋን፣ ከምዚ ዓይነት ፍጻሜ ምኽሳቱ ንናይ ኤርትራን ኢትዮጵያን ኣብያተ ክርስቲያናት ከም ዘጉሃየ እውን እቲ መግለጺ ኣረዲኡ። ካቶሊካዊት ቤተ ክርስቲያን ኢትዮጵያ ብወገና፣ ነቲ ጉዳይ ናብ ዝምልከቶም ኣካላት መንግስቲ ብምልኣኽ ምጽራይ ክግበረሉ ክትሓትት ምዃና ኣነጺራ ኣላ። ስዑዲ ዓረብ ተበግሶ ዘላ ንምምስራት ቀይሕ ባሕሪ ዘዋስነን ሃገራት ዝሓቁፍ ቆንስል ሕብረት ኤውሮጳ ብሓጎስ ከም ዝተቐበሎ ኣፍሊጡ። ፍሉይ ልኡኽ እቲ ሕብረት ኣብ ቀርኒ ኣፍሪቃ ኣሌክሳንደር ሮንዳስ ምስ ኣራብ ኒውስ ኣብ ዘካየዶ ቃለ መጠይቕ፣ እዚ ኤርትራ ንትርከበን ቀይሕ ባሕሪ ዘዋስነን ሃገራት ንምጥርናፍ ዝተበገሰ ሓሳብ ንጸጥታዊ ረብሓ ሃገራት ኤውሮጳ እውን ዓቢ ጥቕሚ ስለ ዘለዎ ብሓጎስ ኢና ንቕበሎ ኢሉ። ንሱ ኣብ ቃለ መጠይቑ፣ መራሕቲ ኤርትራን ስዑዲ ዓረብን ኣብ ዝገበርዎ ዝርርብ ንምቋም እቲ ቆንስል ዘማእከለ ምንባሩን እወታዊ ውጽኢት ከም ዝነበሮን ብምምልካት፣ ኤርትራ ልዕሊ 1000 ኪሎ ሜተር ገማግም ቀይሕ ባሕሪ ስለ እትውንን ኣብዚ ቆንስል ክትጥርነፍ ኣዝዩ ኣገዳሲ ምዃኑ ኣስሚርሉ። ከም ዝፍለጥ፣ ፕረዚደንት ኢሳያስ ናብ ስዑዲ ዓረብ ዝገበሮ ዑደት ምኽንያቱ ከይተገልጸ እዩ ጸኒሑ። ብመሰረት እዚ ወኪል ሕብረት ኤውሮጳ ዝሃቦ ቃለ መጠይቕ፣ መንግስቲ ኤርትራ ኣብዚ ብስዑዲ ዝበጋገስ ዘሎ ምምስራት ቆንስል ክጥርነፍ ምውሳኑ ንንጉስ ሳልማን ከም ዝተገልጸሉ ሓቢሩ። እዚ ንወሽመጥ ዓደን እውን ጸንቢሩ፣ ጸጥታ ቀይሕ ባሕሪ ንምሕላው ክቐውም ዝሕሰብ ዘሎ መደብ፣ ቅርሰና መራኽብ ንምቁጽጻር ጥራይ ዘይኮነ፣ ነቲ ኢራን ብቀይሕ ባሕሪ ኣቢላ ናብ ሑቲ ናይ የመን እተሰጋግሮ ኣላ ዝበሃል ኣጽዋር እውን ክቆጻጸር እዩ ክብል እዩ ወኪል ሕብረት ኤውሮጳ ዝገልጽ። ርክብ ፕረዚደንት ኢሳያስን ንጉስ ሳልማንን ኣብ መንጎ ሃገራት ቀርኒ ኣፍሪቃን ወሽመጥ ዓደን ዘዋስነን ሃገራት ዓረብን ወተሃደራውን ጸጥታውን ምትሕግጋዝ ዝዓዘሉ መንገድታት ንምንዳይ ከም ዝነበረ እውን ተሓቢሩ። ሕቡራት ኢማራት ዓረብ ካብ ዝሓለፈ ወርሒ ኣትሒዛ ልዕሊ 100 ዝኸውን ጽዕነት ኣጽዋር ናብቲ ብጀነራል ሓፍታር ዝምራሕ ዕጡቕ ሓይሊ ከም ዝለኣኸት ብሕቡራት ሃገራት ኣፍልጦ ዘሎ መንግስቲ ሊብያ ወቒሱ። ኣገልግሎት ዜና ቱርኪ ኣናዱሉ ብዘቕረቦ ጸብጻብ መሰረት፣ እቲ መንግስቲ ብ24 ለካቲት ኣብ ዘውጽኦ መግለጺ፣ ኣስታት 6200 ቶን ዝግመት ዝተፈላለየ ኣጽዋር ዝጸዓና ነፈርቲ ካብ ኢማራት ተበጊሰን ንኤርትራ ማዕርፎ ነፈርቲ ዓሰብ ከም መሰጋገሪ ወይ ትራንዚት ተጠቒመን ይመጻ ከም ዘለዋ ጠቒሱ። ሕቡራት ኢማራት ዓረብ ንኤርትራ ከም መሰጋገሪ እናተጠቕመት ናብ ጀነራል ሓፍታር ኣጽዋር ምልኣኻ፣ ሕቡራት ሃገራት ኣብ ልዕሊ ሊብያ ዘንበሮ ብውሳኔ 1970 ዝፍለጥ እገዳ ኣጽዋር ዝጥሕስ ምዃኑ መግለጺ መንግስቲ ሊብያ ኣመልኪቱ። ሕቡራት ኢማራት ዓረብ ንጀነራል ሓፍታር ንምድጋፍ ብነፈርቲ ናብ ሊብያ ትልእኮ ዘላ ኣጽዋር ንማዕርፎ ነፈርቲ ዓሰብ ከም መሰጋገሪ ትጥቀመሉ ምህላዋ ሬድዮ ኤረና ኣብ ናይ 20 ጥሪ ፈነውኣ ምቅላሓ ዝዝከር እዩ። እስራኤል ኤርትራውያን ሓተቲ ዑቕባ ዘዳለውዎ ቅብኣን ካልእ ስነ ጥበባዊ ፍርያትን ብዘይ ኣስማት ንምርኢት ክቐርብ ምዃኑ የሩሳሌም ፖስት ሓቢሩ። እቲ ብስደተኛታት ኤርትራን ሱዳንን ዝተዳለወ ቅብኣን ካልእ ስነ ጥበባዊ ስራሓትን ዝመጽእ ወርሒ መጋቢት ኣብ ከተማ ቴል ኣቪቭ ኣብ ዝዳሎ ዓቢ ምርኢት ጎኒ ጎኒ እቲ ብዓበይቲ እስራኤላውያን ስነ ጥበባውያን ዝፈረየ ስራሓት ክቐርብ እኳ እንተኾነ፣ ኩሉ እቲ ናይ ጥበብ ፍርያት ብዘይ ኣስማት ከም ዝቐርብ እዩ ተጠቒሱ። እቲ ምኽንያት ድማ ተዓዘብቲ ንስነ ጥበብ ከድንቑ ደኣ እምበር ብመንነት ዝኾነ ዓይነት ኣድልዎ ከይገብሩ ዝዓለመ ምዃኑ ኣወሃሃዲት ናይቲ መደብ ስነ ጥበባዊት ያኢል ፊባክ እያን ገሊጻ። ንሳ ስደተኛታት ኤርትራን ሱዳንን ኣብ እስራኤል ኩሉ ዕድላት ተኸልኪሎም እኳ እንተለዉ፣ ንኹሉ ውሽጣዊ ስምዒታት ዝገልጽ ስነ ጥበብ ግና መተንፈሲ ክኸውን ከም ዝኽእል እያ ትኣምን። ስድራ ቤተይ ካብ ናይ ሆሎኮስት ህልቂት ዝሃደሙ እዮም ዝበለት እታ ስነ ጥበባዊት፣ ስዊዘርላንድ ዑቕባ ሳላ ዝሃበቶም፣ ህይወቶምን መንነቶምን ክዕቅቡ ከም ዝኸኣሉ ብምዝኻር፣ ምስዚ ሕጂ ንኤርትራውያን ኣብ እስራኤል ገጢሞም ዘሎ ኩነታት ብምንጽጻር ኣረዲኣ። ኣብ እስራኤል ስነ ጥበባዊ ፍርያት ሓተቲ ዑቕባ ንምርኢት ክቐርብ እዚ ናይ ፈለማ እኳ እንተዘይኮነ፣ ምስ ዓበይቲ ስነ ጥበባውያን ብሓባርን ብዘይ ኣስማትን ክቐርብ ግና እዚ ንፈለማ እዋን እዩ። ክቡራት ተዓዘብቲ፣ ኣብ ሰሙን እዚ ካብ ዝነበረ ንኤርትራ ዝምልከት ዓበይቲ ፍጻሜታት ኢኹም ክትከታተሉ ጸኒሕኩም። ኣብ ጎረባብቲ ኤርትራ ንዝተራእየ ፍጻሜታት ዝድህስስ ድማ ሒዝናልኩም ክንቀርብ ኢና። ድሕርዛ ሓጻር መሰጋገሪት ክንምለስ ኢና። ምሳና ጽንሑ። ፕረዚደንት ደቡብ ሱዳን ሳልቫኪር ሚያርዲት ንመራሒ ተቃዋሚ ሪክ ማቻር ናይ ምክትል ፕረዚደንት ማዕረግ ከም ዝሃቦ ካብታ ሃገር ዝተፈነወ ዜና ኣመልኪቱ። ሳልቫኪር ብ21 ለካቲት ኣብ ዝሃቦ ወግዓዊ መግለጺ፣ ንሰላም ዘለዎ ቅርቡነት ንምርኣይን ቀዳማይ ደረጃ ናይቲ ዝምስረት ናይ ልፍንቲ መንግስቲ ንምጅማርን ንተቓዋሚኡ ናይ ቀዳማይ ምክትል ፕረዚደንት ማዕረግ ከም ዝሃቦ ሓቢሩ። ኣብቲ ኣጋጣሚ ረቤካ ኒያንዳንግ እውን ኣብ ታሪኽ እታ ሃገር ናይ መጀመርያ ጓል ኣንስተይቲ ምክትል ፕረዚደንት ከም ዝተሸመት ተገሊጹ። ፕረዚደንት ሳልቫ ኪር ናይ ጸጥታ ሓላፊ ከምኡውን ሓላፊ ፕረዚደንታዊ ጉዳያት ዝነበሩ ሰበ ስልጣናት ዝርከብዎም ካብ መዝነቶም ብምፍናው ሓደስቲ ለውጥታት ኣብ ዘተኣታትወሉ ዘሎ እዋን ብሓፈሻ ኣርባዕተ ምክትላት ፕረዚደንት መዚዙ ኣሎ። ዘተ ሰላም ደቡብ ሱዳን ኣብ መዕረፊኡ ክበጽሕን ንኹሎም ወገናት ዘሳተፈ ሓድሽ መንግስቲ ንክቐውምን ዝተዋህቦ ናይ ግዜ ገደብ ብምድንጓዩ ፕረዚደንት ሳልቫ ኪር ብሃገራት ምዕራብ ክውቀስ እዩ ጸኒሑ። ኢትዮጵያ ኣብ ጉዳይ እቲ እትሃንጾ ዘላ ዲጋን ኣጠቓቕማ ወሓዚ ናይልን ብዝምልከት ብ27ን 28ን ለካቲት ኣብ ዋሽንግተን ክካየድ ዝተወጠነ መቐጸልታ ዘተ ከም ዘይትሳተፍ ኣፍሊጣ። እታ ሃገር ኣብቲ መንጎኝነት ምሕዳር ትራምፕን ባንኪ ዓለምን ምስ ግብጽን ሱዳንን ከተካይዶ ዝተሓስበ መቐጸልታ ዘተ ሃንደበት ዝሰሓበትሉ ምኽንያት ኣብ ውሽጢ ሃገር ምስ ዝርከቡ ዝምልከቶም ኣካላት እኹል ምይይጥ ኣየካየድኩን ብዝብል እዩ። እንተኾነ ኢትዮጵያ ካብቲ መቐጸልታ ዘተ ትስሕብ ዘላ ብባንኪ ዓለምን ኣሜሪካን ዝቐረበ እማመ ንሉዓላውነታን ሃገራዊ ክብራን ዘዋርድ ስለ ዝኾነ እዩ ክብሉ ዝተፈላለዩ ወገናት ይጠቕሱ። እዚ መንጎኝነት ምሕዳር ትራምፕን ባንኪ ዓለምን ክካየድ ጸንሐ ዘተ ኢትዮጵያ ነቲ ዘይዛዘመቶ ፕሮጀክት ምህናጽ ዲጋ ተሃድሶ ኣብ ዘለዎ ደው ኣቢላ ኣምሳያኡ ካብ ባንኪ ዓለምን ኣሜሪካን ናይ ኣስታት 4 ቢልዮን ዶላር ካሕሳ ክትቅበል ዝደፋፍእ ምዃኑ እዮም ምስቲ ጉዳይ ቅርበት ዘለዎም ዲፕሎማሰኛታት ዝእንፍቱ። ፕረዚደንት ግብጺ ዝሓለፈ ሰሙን ቀዳማይ ሚኒስተር ነበር ኣቶ ሃይለማርያም ደሳለኝ ምስ ዝመርሖ ፍሉይ ልኡኽ ኢትዮጵያ ኣብ ካይሮ ድሕሪ ዘካየዶ ዕጹው ዘተ፣ ግብጺ ኣብ ጉዳይ እቲ ምስ ኢትዮጵያን ሱዳንን ዘከራኽራ ዘሎ ስምምዕ ጉዳይ ኣጠቓቕማ ናይል ክትዕወት ምዃና ገሊጹ ነይሩ እዩ። ኢትዮጵያ ካብቲ ኣብ ሰሙን እዚ ክካየድ ዝተወጠነ ዘተ ብሃንደበት ምስሓባ ካብ ምምሕዳር ትራምፕን ባንኪ ዓለምን ከቢድ ጸቕጢ ክወርዳ ከም ዝኽእል ይግመት። ሕጂ እውን ካብ ናይ ኢትዮጵያ ፍጻሜ ከይወጻና፣ ሕቡራት ኢማራት ዓረብን ኢትዮጵያን ናይ ኣስታት 100 ሚልዮን ዶላር ልቓሕ ስምምዕ ከም ዝኸተማ ኣገልግሎት ዜና ኢማራት ሓቢሩ። እቲ ብስም ከሊፋ ምወላ ንምዕባለ ናይ ወፍሪ ትካላት ንኢትዮጵያ ተዋሂቡ ዘሎ ልቓሕ ኣብዚ ዝመጽእ ኣርባዕተ ዓመታት ኣብታ ሃገር ንዝርከባ 37,000 ንኣሽቱን ማእከሎትን ፕሮጀክታት ክምውልን ንኣስታት 200,000 ሰባት ድማ ናይ ስራሕ ዕድል ክፈጥርን ትጽቢት ከም ዘሎ እቲ ኣገልግሎት ዜና ኣረዲኡ። እቲ ንኢትዮጵያ ብመልክዕ ልቓሕ ዝወሃብ ገንዘብ ብትእዛዝ ወራሲ ዓራት ኣቡዳቢ መሓመድ ቢን ዛይድ ኣል ናህያን ዝተወሰነ ምዃኑ ዝሓበረ ኣገልግሎት ዜና ኢማራት፣ ነቲ ስምምዕ ብ26 ለካቲት ኣብ ኣዲስ ኣበባ ዝኸተሙ ኣቦ ወንበር ናይቲ ናይ ምወላ ትካል ሑሴን ጃስም ኣልናወስን ሚኒስተር ፋይናንስ ኢትዮጵያ ኣሕመድ ሽደን ምንባሮም ኣፍሊጡ። ፕረዚደንት ግብጺ ነበር ሑስኒ ሙባረክ ኣብ መበል 91 ዓመቱ ብ24 ለካቲት ከም ዝሞተ ቴሌቪዥን እታ ሃገር ኣቃሊሓ። እቲ ንግብጺ ን30 ዓመታት ዝመርሐ ሑስኒ ሙባረክ ኣብ 2011 ኣብ ዝተኻየደ ህዝባዊ ናዕቢ ካብ ስልጣኑ ድሕሪ ምእላዩ ብዝተፈላለየ ገበናት ተኸሲሱ ናብ ቤት ፍርዲ እዩ ዝመላለስ ነይሩ። እንተኾነ ኣብ 2017 ኩሉ እቲ ኣብ ልዕሊኡ ዝተመስረተ ክስታት ተደምሲሱ ናጻ እኳ እንተተባህለ፣ ምስ እርጋን ብዝተሓሓዘ ጥዕናዊ ጸገማት ስለ ዘጋጠሞ ዝበዝሐ ግዜኡ ኣብ ሆስፒታል ከም ዘሕለፎ ይግለጽ። እቲ ፕረዚደንት ነበር ኣብ ሆስፒታል መጥባሕቲ ድሕሪ ምክያዱ ከም ዝሞተ እውን ቴሌቪዥን እታ ሃገር ጠቒሳ። ቀብሩ ድማ ብትእዛዝ ፕረዚደንት ዓብደልፈታሕ ኣልሲሲ ብምዕሩግ ሃገራዊ ወተሃደራዊ ስነ ስርዓት ተፈጺሙ። ዝኸበርኩም ተኸታተልትና፣ ኣብዛ እትዛዘም ዘላ ሰሙን ኣብ ኤርትራን ዞባናን ዝተራእየ ዓበይቲ ፍጻሜታት ዝድህስስ ትሕዝቶ ኣብዚ ተፈጺሙ ኣሎ። ዝመጽእ ሰሙን ብኻልእ ትሕዝቶ ክሳብ ንራኸብ፣ ሰላም ቅነ።